ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሰባ ዘሰላስል ዘሎ ልምዓታዊ መደባት ንምድንፋዕን ንምዕዋትን ተሳትፎ ዜጋታት ንምብራኽ ዝቲ ርክብ ተኻይዱ። ሎጎ ዓንሰባ መስርሕ ምምሃርን ምስትምሃርን ንምሕያል ዘተ ተኻይዱ። ኣብ ንኡስ ዞባ ማይ ምነ ዝረአ ዘሎ ምብራስ ኣግራብ መግትኢ ክግበረሉ መዘኻኸሪ ቀሪቡ። 10ይ ዋዕላ መራሕቲ ኣባል ሃገራት ብሪክስ ኣብ ከተማ ጆሃንስበርግ ይቃናዕ ኣሎ። ኣብ ሶርያ ብሽበራዊ መጥቃዕቲ ልዕሊ 200 ሰባት ተቐቲሎም። ኣብ ዞባ ዓንሰባ ዝሰላሰል ዘሎ ልምዓታዊ መደባት ንምድንፋዕን ንምዕዋትን ተሳትፎ ዜጋታት ንምብራኽ ዝቲ ርክብ ኣብ ከተማ ከረን ተኻይዱ። ኣብቲ ኣካየድቲ መደብ መኸተን ልምዓትን ኣመሓደርቲ ንኡሳን ዞባታትን ሓለፍቲ ማሕበራትን ዝተሳተፍዎ ርክብ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ባብዕ ብምዃኑ ኩሉ ዓጸፋ ክሰርሕን ድልውነቱ ከረጋግጽን ኣዘኻኺሩ። ኣብ ሕርሻ ጽፉፍ መጽናዕቲ ብምክያድ ካብ ምዝራእ ክሳብ እቶታውነት ጽጹይ ሓበሬታ ክወሃብ፣ ውሕስነት መግቢ እንስሳ ንምርግጋጽ ሕዛእቲ ብዕቱብ ክትሓዝ፣ ከምኡ እውን ኣብ ምዕቃብ ማይን ሓመድን ዝሰላሰል ዘሎ ንጥፈታት ብዝለዓለ ክድፍኣሉ ብተወሳኺ ኣዘኻኺሩ። ብዘይካዚ ታሪኻውን ቅርስታትን ካልኦትን ብግቡእ ክዕቀቡን ግቡእ ክንክን ክግበረሎምን ኣብ መጓዓዝያ ምእካብ ግብርን ካልእን ልዑል ኣተኩሮ ክወሃብ፣ ከምኡ እውን ኣብ ምቅልጣፍ ተጀሚሮም ዘለዉ መደባት ልምዓት ተራ ኣመሓደርትን መራሕቲ ስራሕን ክዓዝዝ መተሓሳሰቢ ተዋሂቡ። ተሳተፍቲ ብወገኖም ኣብ ምዕዋት ልምዓታዊ መደባት ኣበርክቶኦም ከዕዝዙ ድልዋት ከም ዘለዉ ኣረጋጊጾም። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ኣብ ዓመተ ትምህርቲ 2017/2018 ዝተራእየ ድኻማት ብምእላይን ዝነበረ ብልጫታት ብምድንፋዕን መስርሕ ምምሃርን ምስትምሃርን ንምሕያል ዝሕግዝ ዘተ ኣብ መቐርካ ተኻይዱ። ብመሰረት ዝቐረበ ጸብጻብ፣ ኣብ ኣብያተ ትምህርቲ ምትእትታው ዲጂታላዊ ቤት ንባብ፣ ንጥፈታት ባህሊ፣ ስፖርትን ጥዕናን፣ ገስጋስ ምሽታዊ ትምህርቲ፣ ጠንቂ ብኩራት ተምሃሮን ካልእን ዘተኮረ ሰፊሕ ምይይጥ ከም ዝተኻየደ ወኪል ኤሪና ካብቲ ቦታ ሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ፣ ካብ መባእታ ክሳብ ካልኣይ ደረጃ ትምህርቶም ክከታተሉ ካብ ዝሓገዩ ልዕሊ 3000 ደቂ ኣንስትዮ ዝርከቦም 7161 ተምሃሮ 74 ሚእታዊት ከም ዝሓለፉ ብምግላጽ፣ ዋሕዲ ሰደቓ ንምምላእ ድማ ስጉምቲ ከም ዝተወስደ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ መዛዘሚ ቃል፣ ተራ ኮም ኣብ ምቅላል ሽግራት ኣገዳሲ ብምዃኑ ክሕይል ብምዝኽኻር፣ ዋሕዲ ኣብያተ ትምህርቲ ንምፍታሕ ኣብ ዝካየድ ጻዕሪ ምምሕዳር ንኡስ ዞባ ክተሓባበር ምዃኑ ኣረጋጊጹ። ኣብ ንኡስ ዞባ ሎጎ ዓንሰባ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 32 ኣብያተ ትምህርቲ ከም ዘለዋ ብተወሳኺ ተሓቢሩ። ኣብ ምምሕዳራት ከባቢ ዳብረን ዓዲ ዓሽከርን ንኡስ ዞባ ማይ ምነ ብሓፈሻ፣ ኣብ ደማእትን ቀይሕ ግራትን ድማ ብፍላይ ዝረአ ዘሎ ደረቱ ዝሓለፈ ምብራስ ኣግራብ ቅልጡፍ መግትኢ ክግበረሉ ኣባላት ሓለዋ ኣግራብን እንስሳ ዘገዳምን ሓቲቶም። ንሳቶም ኣብ ዝሃብዎ ሓበሬታ፣ ኣስታት 400 ዓበይቲ መበቆላውያን ኣግራብ ብጸላም ከም ዝበረሱን 120 መፍሓሚ ጎዳጉዲ ከም ዝረኸቡን ብምግላጽ፣ ምትሕብባር ሕብረተሰብ ክብ እንተዘይኢሉን ኣብ ልዕሊ ገበነኛታት ዝውሰድ ስጉምቲ እንተዘይተሪሩን ዘካይድዎ ዘለዉ ንጥፈታት ኣድማዒ ክኸውን ከም ዘይክእል ገሊጾም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ገብረሂወት ብርሃነ ብወገኑ፣ ሕግታት ሚኒስትሪ ሕርሻን ዓድታትን ጥሒሶም ጥሉል ኣግራብ ምቑራጽን ምፍሓምን ከም ምንጪ ኣታዊ ዝጥቀምሉ ኣስታት 30 ዘይሓላፍነታውያን ሰባት ዛጊት ዝተወስደሎም ቀጻዒ ስጉምቲ ስለ ዘየለ፣ ነቲ ገበን ስርሐ ኢሎም ይቕጽልዎ ከም ዘለዉ ብምግላጽ፣ ንኻልኦት መምሃሪ ክኸውን ቅልጡፍን ኣራምን መቕጻዕቲ ክብየነሎም ኣተሓሳሲቡ። እዚ ድምጺ ሓፋሽ ኤርትራ እዩ። 10ይ ዋዕላ መራሕቲ ኣባል ሃገራት ብሪክስ ትማሊ 26 ሓምለ ኣብ ከተማ ጆሃንስበርግ ደቡብ ኣፍሪቃ ተኸፊቱ። ኣብዚ ቅድሚ ትማሊ ብዝተኻየደ ናይ ሚኒስትራት ኣኼባ ዝተጀመረ ዋዕላ ፕሬዚደንት ደቡብ ኣፍሪቃ ሲሪል ራማፎሳ፣ ፕሬዚደንት ቻይና ሺ ጂንፒንግ፣ ፕሬዚደንት ሩስያ ቭላድሚር ፑቲን፣ ፕሬዚደንት ብራዚል ሚሼል ቴሜርን ቀዳማይ ሚኒስተር ህንዲ ናሬንድራ ሞዲን ይሳተፉ ኣለዉ። እዚ ክሳብ ሎሚ 27 ሓምለ ዝቕጽልን ራብዓይ ኢንዱስትርያዊ ሰውራ ዝብል ስያመ ተዋሂብዎ ዘሎን 10ይ ዋዕላ ብሪክስ ኣብ ምርግጋጽ ሓበራዊ ምዕባለን ብልጽግናን ዘተኮረ እዩ። ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ብሪክስ ኣባላቱ ብድምር ልዕሊ 40 ሚእታዊት ካብ ጠቕላላ ህዝቢ ብዝሕን ኣስታት ሓደ ሲሶ ካብ ጠቕላላ ስፍሓት ዓለምናን ዝውንና እየን። ኣባላት ብሪክስ ብሃገራት ምዕራብ ንዝቕለስ ኣህጉራዊ ፊናንሳዊ ትካላትን ባንክታትን ዝትክእ ናይ ገዛእ ርእሰን ሓበራዊ ፊናንሳዊ ትካላትን ባንክን ንምቋም ይሰርሓ ከም ዘለዋ ዝገለጹ ጸብጻባት፣ ድሮ እውን ዝመስረትኦ ባንክን ናይ ምወላ ማዕከንን ዓበይቲ ዓወታት የመዝግብ ከም ዘሎ ተሓቢሩ። ኣብ ሶርያ ቅድሚ ሳልስቲ ብዝተኻየደ ዝተዋሃደ ሽበራዊ መጥቃዕትታት ህይወት ልዕሊ 200 ሰባት ከም ዝጠፍአ ማዕከናት ዜና ሓቢረን። በቲ ኣብ ደቡባዊ ምዕራብ ሶርያ ኣብ እትርከብ ኣውራጃ ስዌዳ ዝተፈጸመ መጥቃዕቲ ልዕሊ 180 ካልኦት ከም ዝቖሰሉን ኣብ ውሽጢ 7 ዓመታት ኣብ ሓደ ፍጻመ ዝዓበየ ምዃኑን ሰብ መዚ እታ ሃገር ሓቢሮም። ካብ ዝሰፍሐ ከባቢታት ሶርያ ተጸሪጉ ከም ዝወጸ ክግለጽ ዝጸንሐ ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ መጥቃዕቲ መልሰ ግብሪ ናይቲ ሰራዊት ሶርያ ኣንጻር ሽበራውያን ዕጡቓት ዘካይዶ ዘሎ ስርሒት ምዃኑ እቲ ሽበራዊ ጉጅለ ገሊጹ። ኣብታ ሃገር ሻውዓይ ዓመት ኣቑጺሩ ዘሎ ግጭትን ሳዕቤናቱን ብውሕዱ ልዕሊ 400,000 ሰባት ከም ዝተቐትሉ ጸብጻባት ይሕብሩ። ሜክሲኮን ካናዳን ምስ ኣሜሪካ ዘከራኽረን ዘሎ ብናፍታ ዝፍለጥ ስምምዕ ናጻ ንግዲ ስሉሳዊ ኮይኑ ክቕጽል ከም ዝደልያ፣ ኣብ ነፍሲ ወከፍ 5 ዓመት ድማ ዳግማይ ክኽለስ ንዝብል ብኣሜሪካ ዝቐርብ ዘሎ ጠለብ ከም ዘይቅበልኦ ትማሊ ደጊመን ኣነጺረን። ኣሜሪካ እቲ ስምምዕ ክኽለስ ብዛዕባ ዘቕረበቶ ጠለብ ዓሚ ወርሒ ነሃሰ ዝተጀመረ ዝርርብ ወከልቲ ሰለስቲአን ሃገራት ብፕሬዚደንታዊ ምርጫ ሜክሲኮ ተሰናኺሉ ከም ዝጸንሐ ዝፍለጥ እዩ። ምምሕዳር ፕሬዚደንት ትራምፕ እቲ ስምምዕ ንሃገሩ ዘርብሕ ምስ ዘይከውን ክስሕብ ከም ዝኽእል እዩ ከጠንቅቕ ጸኒሑ። ፕሬዚደንት ትራምፕ ኣሜሪካ ምስ ሜክሲኮን ካናዳን ክልተኣዊ ንግዳዊ ስምምዕ ክትክትም ከም እትደሊ እዩ ዝሕብር። ኣብ ዝመጽእ ወርሒ ታሕሳስ ስልጣን ዝርከብ ምሩጽ ፕሬዚደንት ሜክሲኮ ኣንድሬ ትራምፕ ኣብ ዝለኣኾ ደብዳቤ እቲ ክካየድ፣ ማለት እቲ ዝካየድ ዘሎ ዝርርብ ክቀላጠፍ ከም ዝደሊ ገሊጹ። ወከልቲ ሰለስቲአን ሃገራት ኣብዚ ሰሙን እዚ ኣብ ከተማ ዋሽንግተን ርክብ ከካይዱ ምዃኖም እዩ ዝግለጽ ዘሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ዓንሰባ ተሳትፎ ዜጋታት ኣብ መደባት ልምዓት ንምብራኽ መዘኻኸሪ ቀሪቡ። ኣብ ንኡስ ዞባ ሎጎ ዓንሰባ መስርሕ ምምሃርን ምስትምሃርን ንምሕያል ዘተ ተኻይዱ። ኣብ ንኡስ ዞባ ማይምነ ዝረአ ዘሎ ምብራስ ኣግራብ መግትኢ ክግበረሉ መዘኻኸሪ ቀሪቡ። 10ይ ዋዕላ መራሕቲ ኣባል ሃገራት ብሪክስ ኣብ ከተማ ጆሃንስበርግ ይካየድ ኣሎ። ኣብ ሶርያ ብሽበራዊ መጥቃዕቲ ኣብ ሓደ መዓልቲ ልዕሊ 200 ሰባት ተቐቲሎም። ዜና በዚ ይፍጸም።